ብግንባር ዓሊተና መረብ ድዩ፣ ብግንባር ዛላምበሳ ድዩ፣ ብግንባር ዓሰብ ድዩ፣ እዚ ብምሉኡ እዚ ብዙሕ ምትኹታኻት ኣሎ። ዝኾነ ኮይኑ ግን እታ ናይ ዕለት 13 ዝገበራ ግን ፈታኒት እያ ነይራ ንዕኡ፣ ንዓና እውን መምዘኒት እያ ነይራ። ብመጠን ድማ እቲ ሰራዊትና ዝወሰዶ ስጉምቲ ጸረ መጥቃዕቲ ኣዝዩ ሓያል እዩ ነይሩ። ምክንያቱስ እቲ ደባይ ቅዲ ኲናት ተጠቒሙሉ እቲ ሰራዊትና ከም ካብ ገለ ገለ ዝወሰድኮም፣ ምክንያቱ ዘለኹ እኳ ብዙሕ ኣብቲ ባይታ ስለ ዘየለኹ፣ ናቱ እቲ ሓደ እቲ ቦታ ተወራራሲ እዩ። ልክዕ ንኲናት ዝተመርጸ ቦታ እዩ። ስለዚ ወያነ ንገለ ገለ ኣሃዱታትና ክደፍኡ ኢሎም ፈቲኖም፣ እቲ መጥቃዕቲ ቢሎም፣ እቲ ኣሃዱና ግን ብዘይተጸበየ መንገዲ ተጠውዩ ጸኒሑ ድማ ነቲ ናብ ውሽጢ ኤርትራ ዝኣተወ ሰራዊት ከም ሰዳድ ወረ ዘይብሉ ዳርጋ ድሂኽዎ። እዚኣ ድማ ንዕኡ ናይ ብሓቂ ዓብዪ ጽፍዒት እዩ። እንተ ነቲ ሰራዊትና ግን ዓብዪ መኸተ እየ ዝብል። ናቱ ከምኡ ከማን ኣብ ዓሰብ ገይሮም ነይሮም ምሽ? እዚኣ እንታይ ሽሙ? እዚኣ ስትራተጂ ይፈልጣ እየ። ካብ ዓሰብ ከምኡ ገይሮም ነይሮም። እቲ መገዲ ዓጽዮሞ ብሓመድ ገይሮም። ሽዑ እቲ መገዲ ናበይ ከም ዝመርሕ ስለ ዘይፈለጡ ኣብ ደዘርት ጠፊኦም ገለ። ከምኡ ሰሚዐ ብወረ መቸም ኣብ ኣስመራ ከለኹ። ስታይ እንድዩ በለካ በለካ ዘይኮነ ሕጂ ክንዛረብ ኣብዚ ጉዳይ እዚ እቲ ኩንነት እዩ ተተዛረብና እዩ ዝሓይሽ። ከምቲ ዓንተወይ ዝበልኩኻ ብዓሰብ ኣሎ ኩሉ ግዜ መዓልታዊ እኳ ስለያ ምስ ስለያ፣ ናይ ከቢድ ብረት ምቅይያር፣ እቲኦም ከቢድ ብረት ዝድብድቡ ግብረ መልሲ ድማ ናህና ህቡ፣ ኣብ ገለ ቦታ እውን ግጭት ከምዚታት ስኒ ኣይዕረፈን። እዚ 15 ዓመት ሽሙ ደኣ እዩ እቲ ሰላም ዝበሃል ዘሎ እምበሪ ኣብ ኩሉ ግዜ ግጭት ኣሎ። እዚኣ ናይ ሕጂ እያ ግን ተዛርበና ዘላ ሕጂ። እዚኣ ናይ ዕለት 13 እያ ንክገልጸልካ ደልየ ዘለኹ። ምክንያቱስ ኣብ ግንባር ባድመ ሕጂ ኣብ 2012 ኣነ ዝክሮ ኣዝዩ ሓያል ኲናት ነይሩ። ግን እቲ ነገር እውን ብናህና ዓወት እዩ ተደምዲሙ። ኣብዚ ግን ዋጭዋጭ ኣይነበረትን። እዚኣ ሕጂ ግን ምስቲ ዘለዎ ምትኹታኽ፣ ምስቲ ዘለዎ ናቱ ጸገም ኣብ ዓለም ክቃላዕ ክኢሉ። እቲ ቀንዲ እንታይ ኣሎ ድማ ኣብዚ ሓንቲ ፖለቲካዊ ውስታ ክንርዳእ ዘለና፣ ብናህና ዓወት እንተ ደኣ ተደምዲሙ እቲ ኲናት፣ ኩሉ ግዜ ሃገራት ኤውሮጳን ሃገራት ኣሜሪካን ተጻብኦታት ጠጠው በል ኢሎም እየን ዝእውያ፣ ተጠሊዐን እየን ዝእውያ። ምክንያቱ እንተ ደኣ ወያነ ደፊኦም ኣፈን ኣስቅጥ እየን ዘብላ። እዚ ድማ ኩላና ክንርድኦ ዝግባኣና እዩ። ስለዚ ሕጂ እዚኣ ናይ ትማሊ ተጸፊዖም እዮም። 18 ሰማእታት ከፊልና ኢና። ንሳቶም ግን ክጀሃር ስለ ኩሉ ሻዕ ናይ ባህርያት ናይ ምጅሃር የብሉን እቲ ህዝባዊ ግንባር ዝበሃል፣ ዋላ እዚ ሕጂ መንግስቲ ብዙሕ ክንድዚ ቀቲልና ገለመታት ገለ ገለ ዝበሃል ዋላ እኳ እቲ 200 ቀቲልና 300 ኣቑሲልና እንተበለ እቲኦም ምሩኻት ከ ገሊጽዎም ድዩ? ምሩኻት ትማል ስጋብ ዝቐረባ ግዜስ ብኢንተርነትን ገለን ዝተዘርግሑ ኣሽሓት መዓት ዘይተኣደኑ ምሩኻት ኣብ ጾሮና ተኸሚሮም፣ እዚኦም ተቃወምቲ ውድባት ናይ እንታይ ሽሙ ከይዶም ብዛዕባኦም ኩነታቶም ክፈልጡ ከም ላዕሊ ታሕቲ ከም ዝበሉ ኣብ መራኸቢ ዌብሳይታቶም ድዩ ኣብ ዜናታቶም ከም ዘውፅኦም እውን ርኢና ኢና። ነዚ ግን ኣይገለጸን እቲ መንግስቲ። ክንደይ ምሩኻት መሪኹ ከማን ኣይገለጸን። ስለዚ ሕጂ እንታይ ክብል ደልየ፣ በቲልካ በቲልካ እቲኦም ጀጋኑ ሰማእታትና 18 ከፊልና ዓቢ ጽፍዒት እዩ ግን ወያነ። ንወያነ ዘይኮነሲ ዓቢ ጽፍዒት ንዓለም። ንዓለም ጥራይ ዘይኮነሲ ዓቢ ጽፍዒት ነቲ ኣብ እንተ እዩ እዚ ሰራዊት ናይ ኤርትራ። ሰራዊት ሃገርካ ኣሕሊፍካ ዝወሃብ በላካ ልኽዓካ፣ ሕጂ ግን እንታዋይ እዩ ሰራዊት ናይ ኤርትራ? መን ኢኸ? ንዝመጾ ንዑ ክጎብጦ በዲሁ ዝምክት ኩነታት ሓይልታት ምክልኻልና ስኒ፣ እዚ ናይ ብሓቂ ሓያል እዩ፣ ጽቡቕ ውዕሎ ኢና ውዒልና እየ ዝብል፣ ኣብዚ እየ ክገልጾ ዝኽእል። ሕጂ እስኻ ኣብኡ ከባቢ ነይርካ፣ እቲ ጽርግያ ናይ ጾሮና፣ ሕጂ እንድሕር ጾሮና ምሓዝዋ ናበይ ምኣተዉ ነይሮም ድሕሪኡ? እንታይ እዩ እቲ ጽርግያ ሓደ ካብ ጎርሁ ስርናይ ንጾሮና ዝኣቱ ኣሎ። እቲ ጎርሁ ስርናይ እቲ ከም ስትራተጂ ከም ኣቃውማ ናይቲ ቦታ ክገልጸልካ እንድሕር ደልየ፣ እቲ ጎርሁ ስርናይ ብርኽ ዝበለ እዩ። ብትግራይ ምስ መጸ ማለት ብእንትጮ ጌርካ ብዕዳጋ ረቡዕ ጌርካ ንጎርሁ ስርናይ ትኣቱ። ካብ ጎርሁ ስርናይ ሽዑ ቁልቁል ኣቢልካ መዓልኩ ደወይባ ጌርካ ንጾሮና ኢኻ ትኣቱ። ኣብዚ ሕጂ ብዙሕ እዚ ኩጀታት ገለመታት ገለ እዩ፣ ግን ብኡ ኣይኮነን ነይሩ እቲ ኲናት ቀንዲ። እቲ ቀንዲ ኲናት ዝነበረ ብመዓል ጸጋማይ ጎኒ ኣብ መንጎ ናይ ዘላንበሳን ኣብ መንጎ ናይ ጸራናን ዘሎ እዚ ናይ ኣኽራን ዝበሃል ቦታ እዩ። እዚ ኣኽራን ሕጂ ኣኽራን ናይ ኢትዮጵያ ኣሎ። ኣኽራን ዝበሃል እታ ጎቦ ምስዚ ናይ ሕጂ ዝተሓንጸጸ I don't know ኣይፈልጥን እየ። በቲ ናይ ቅድም ግን እታ ጎቦ ሓንቲ ጎቦ ኮይና በቲ